ፀጉርና ምፅላዕናዮ ወይ ዝኾነ ሕብሪ ክንገብረሉ ኣይደለናን ግን ከዓኒ ካልእ ኣማራጭታት ኣሎ ክሒና ክንገብር ንኽእል ኢና ባህርያዊ ዝኾነ ካብ ኬሚካል ወፃኢ ማለት ሰላም ከመይ ቀኒኹም ተኸታተልቲ ናይዛ ቻነለይ ሎማዓንቲ ኸዓኒ ብካልእ ቪድዮ መፅአክን ኣለኹ ብፍላይ ደቂ ኣንስትዮ ክሳብ መወዳእታ ናይዛ ቪድዮ ክትከታተላኒ ብትሕትና ይሓተክን ሎማዓንቲ ኣነ ኣብ ገዛይ ከመይ ጌረ ሒና ይገብረሉ ከምኡውን ንኻልኦት እውን መተባብዒ ንኽኸውን ሒዝያ መፅእ ዘለኹ እዛ ቪድዮ ከም ዝትሪኣኒ ሒና ኣዳልየ ኣለኹ ፀሊም ክዳን ገይረ ኣለኹ ከምኡውን እዚ ጓንቲ ቀሪቦ ኣለኹ ከምኡውን ባዘሊን ማለት እዩ ባዘሊን ከዓ ነዚ ናይ ቅድሚት ግንባርና እዝንና ክሳድና ገለ ኩሉ ማለት እዩ ንዕኡ ንኸይንፅያቕ ሒና ይሕግዘና ማለት እዩ ንከምኡ ንለኽዮ ስለዚ እዚ ኩሉ ኣዳልየ ኣለኹ ሕጂ ነቲ ሒናይ ኣብታ ኣዳልያ ዘለኹ ሸሓኒ ንእሽተይ መበፅበፂት ነቲ ሒና ኣብኡ ክግምጥለ እየ እዚ ሒና ብጣዕሚ ንፀጉረይ ክልተ ግዜ ሕጂ ካልኣይ ግዜ ድገብሮ ዘሎ ሓንሳብ ገይረሉ ነይረ ብጣዕሚ ተስማሚዕዎ ኣነ እውን ኣይፀላእኽዎን ካብ ኬሚካል ወፃኢ ናቹራሊ ወላ ሓደ ኬሚካል የብሉን ከምኡውን ንፀጉረይ ብጣዕሚ ተስማሚዕዎ ብርትዐ ሂብዎ ከምዚ ርዝነት ሂብዎ ማለት እዩ ፅቡቅ ብርቱዕ ጥዕና ዘለዎ ፀጉርን ኮይኑ እውን ስለዚ ብኸምኡ ካልኣይ ግዜ ድገብረሉ ዘለኹ ሕጂ ከም ትሪኣኒ ቅድሚ ነቲ ሒና ምብፅባፀይ ነቲ ፀጉረይ ኣብ 4 ከፊለ መመቂለ ኣብ 4 ከፊል ክኸፍሎ እየ ምክንያቱ ንክለኽዮ ንክጥዕመኒ ብሓንሳብ እንድሕር ጌርናዮ ገሊኡ ዘይተለኽየ ገሊኡ ዘይተለኽየ ክተርፍ ስለ ዝኽእል ኣብ 4 ከምዚ ጌርና መቂልና እንድሕር ደኣ መቃቂልናዮ ግን ኩሉ ፀጉርና ክበፅሖ ይኽእል ማለት እዩ ብዘይሽግር ስለዚ ብኢደይ ገይረ እየ ከዓ ነቲ ሒና ድብፅብፀ ዘለኹ ምክንያቱ ዝኾነ ዕንኩርኳር ክተርፍ ስለ ድኽእል ብማንካ ብኢደይ ገይረ ይሰልጠኒ ከም ዝራኽና ንሃኒ እቲ ናይ ቅድሚተይ ክሳደይ እዝነይ ከዓኒ ባዘሊን ገይረሉ ዝኾነ ሒና ክነጥረኒ ስለ ድኽእል ክፅያቕ ንኸምኡ ይሕግዘኒ ማለት እዩ እቲ ባዘሊን ከም ትሪኣኒ ዘለኹም ከዓኒ ነቲ መቃቂለዮ ዘለኹ ኣብ 4 ነቲ ፀጉረይ በብክፋሉ እንዳኸትኩ ውሽጦ ውሽጡ እንዳለኸኹ ፀጉሪ ጫፍ ጫፉ እንዳለኸኹ ኩሉ እንዳበፃሕኩ ፅቡቅ ገይረ መሳጅ እንዳገበርኩ ንኩሉ ንክበፅሖ እውን እንዳሓዋወስኩ ፅቡቅ ገይረ ይለኽዮ ኣለኹ ማለት እዩ ያ እንዳለኻኸዮ ከለኻ በቃ ከምዚ ነቲ ፀጉረይ መሓዘይ ሲኢነዮ ምክንያቱ እንዳበርትዐ እዩ ዝኸይድ እቲ ሒናሲ እንዳገበርካዮ ከለኻ እንዳበርትዐ ይኸይድ ነቲ ፀጉሪ ብጣዕሚ ደገርም እዩ ብጣዕሚ ደስ ዘብል ኣነ ፀጉረይ ውሕድ ዝበለ ስለዝኾነ ብርትዕ ዝበለ ትርር ዝበለ ክኸውን ከሎ ብጣዕሚ ደስ ኢልኒ ከምዚ ፍኹስ ዝበለ ፀጉርኽን ምውድ ዝበለ ፀጉርኽን ብጣዕሚ ኣነ ሮክመንድ ገብሮ ወይ ከዓኒ ንኽትጥቀማሲ ሓንሳብ ከም ጌርክን እንዳሕዳ ተጠቂምክን ትሪኦ ምሽ ምስ ፀጉርኽን ይኸይድ ድዩ ተሰሚዕኩን ዶ ትሪኦ ማለት እዩ ኖርማል ባህርያዊ ስለድኾነ እቲ ኬሚካል ወፃኢ ስለድኾነ እውን ንፀጉርና ብዙሕ ጎዳኢ እዩ ኣይብልኒ ስለዚ ክትፍትኖ ከዓኒ ተስፋ ገብር ከም ትሪኣኒ ዳርጋ ሕጂ ወዲአ እየ ነቲ ፀጉረይ ኩሉ ለኽየ እየ ነቲ ናይ ቅድሚተይ ዝተረፈ ሒናይ ነይሩ ንኩሉ ንኽባፅሓለይ ክለኽየ ፀኒሐ ሒና ከዓኒ ናይ ምንጣር ከምዚ ክናጠር ማለት እዩ ባዕለይ ከዓ ስለ ዝለኽየ ዘለኹ ዳወይ ገፀይ ገለ ኩሉ ተፀይቐ እጅ ኣብ ገፀይ ግን ንጥር ምስ በለኒ ልያቢ ከነብሎ ኣለና ምክንያቱ ንኽኸይድሲ ግዜ ይወስድ እዩ ማለት ሽዑ ከደልና ይክእልኒ እንድሕር ሽዑ ተዘይልጊስናዮ ኣብ ኢደይ ከም ትሪኦ ተፀያይቕ ኣለኹ ክዳነይ እውን ከምኡ ማለት እዩ ፀሊም ጌራ ስለ ዘለኹ ግን ብዙሕ ኣይተገደስኩሉን ስለዚ ከም ትሪኣኒ ወዲአ ኣለኹ ለኽየ ፀጉረይ
حجي بلاستيك زخانة بلاستيك كنت كم خلينا بلاستيك قبر اللي مهنياتوك اتي موقت فتيرون وشتو كل نجارو نخ واحد نتحنا سلاد حجزو بلاستيك يرى كان يرى شافيني له دحريو تا ورقة سلاد تسألنا افتحنا نتي ورقة أو تسألنا إنستراكشن ويحبريتا سلاز حبرنا نعوهم لنا 3 دقائق زبل الله 3 دقائق أزني حيو حتى خاني كم سريعني حتيبيو تمليس له بتعم طبق يوتي بقى عفت كاميرا سلا زي الرأي ودبن نيلو قلنبر بقى تقلي طبق كله بقى حواتي هنا طبق كله حابيرو مالتيو برتعز بلا رزن بلا ترد بلا خوينو أنا بتعم فتيو بحطيرو ناتشرالي ولا حدا زخانة كان مدقق عند أخي كون بر كاب زخانة عياد كيميكال وصأت لزخانة نتصورنا يطعم منبر يقولوا عيبلني سلازم نعيون نعي ببرسونالون تقيمنيو نتصوري برتو طبق وزدلو نخون حجزنيو سلازم 5 ريال بتعمي طبق كاين له بفلاي بتحي تناتو تلمي قال خلو بتعم طبق جري دوت درئ كم زول كنا بكاميرا خويني داير له حجي كم زيتي نشتي أب إيدي جرا نتجافو قبر الله مهنياتو كم زول كون نايم برتع بهرات لزولنا تقولنا كي تنانك كي تحاز زيتي بلسلسو هلا ماي كلو نشتي هنقبر لنا كم سريع يطليم أبس الخماني حاش كابافت فيديو طبقوتي له دحري 3 ወይ ሰዓት ኸውን አንቂጽዮ ተመሊሰ ኣለኹ ነቆይፁ ፀጉረ ይርአዮ ብንፋሲት ነቆይፁ ገዛ ኖርማል ሳመር ስለ ዘሎ ሕጂ ፀሓይ ስለ ዝኾነ ባዕሊ ነቆይፁ ዝኾነ ክስታይ ኣይተጠቀምኩን ፌን ዝኾነ ኣይተጠቀምኩን ሕጂ ክምሽጦ እየ ማለት እዩ ፓሌስትራ ገይረ ክምሽጦ እየ يا حجي كان زي جرا مغنيي كان زي جرا مشيته طبق درزن تبلت أغري كوين اللي على مالتي بدعمي داسيلنا أنا بدعمي فتيو I hope كأني نصحات كنت تكملون تحرداني ركن كان أكمن تصحف علي كمية أي مكان ويد أي مكان إن شاء الله تنا كابسر نابسب كابس أقر سلة فلالة نقول سب نعي سلة أمان إن هذا سب تأمم مالته يكون نقول كم حبري تاوي كهم حسب نسب تكافله الحاجن طبق يزبل كم زراعنا وك أقول ماشي تأثمالي سمحني أتوتي فيديو قريت زيه بدعم سلازنا واحد زي كنت أقارضكم مسكرت قالت لدقون مشتكو كم سرير يا برتع ولا تمشيتو بقى بدعم برتع خاينو أنا تصوري كم تعدي مدول كون دخل دبالة لدخانة حجرة يا بدعم ولا تمشيتو بدعم صبو برتع كوينو الله بدعم دسي دبل يا I hope تفتوى تسفى قبر نحب أفتين كنا كومنت حفالين نحب فتي خنا هاني share like comment